ኣውፂእና ሓፍ ኣቢልና ንላዕሊ ንኣምላኽ ክንባርኾ ኢና። ቃል ኣምላኽ ከዓ ክንሰምዕ ኢና። እስኪ ሓፍ ኣብልዎ መፅሓፍ ቅዱስኩም። እዚ መፅሓፍ ቅዱስ እዚ ናተይ እዩ። እቲ ኣብኡ ተፃሒፉ ዘሎ ኩሉ ድማ ቃል ኣምላኽ ከም ዝኾነ ብምሉእ ልበይ ይኣምኖ እየ። ኣሜን። ክብሪ ንጎይታ ይኹን። ኣብ ኤፌሶን ኢና፣ እታ ራብዐይቲ ክፍሊ ክንሪኣ ኢና ሎማዓንቲ፣ ራብዐይትን ናይ መወዳእታን ማለት እዩ። ኤፌሶን 5ይ ምዕራፍ ካብ ጥቕሲ 18 ኣትሒዙ፣ ኤፌሶን 5ይ ምዕራፍ ኣብ ጥቕሲ 18 ኣትሒዙ ንሪኦ ዘለና ቃል እዩ። እቲ ቃል ከንብቦ እየ እሞ ሓፂር ጸሎት ጸሊና ውፅኢት ናይ መንፈስ ቅዱስ እንታይ ከም ዝኾነ በብሓደ እናዘርዘርና ኢና ዘለና። ኣብዚ ቃል ኣምላኽ ኣቐሚጥዎ ዘሎ ኢና ንርኢ ዘለና። ከነንብቦ እሞ እቲ ቃል ብሕብረት ድሕሪኡ ኣብቲ መልእኽቲ ክንከይድ ኢና። ዝርገት ኣለዎ እሞ ብወይኒ ኣይትስከሩ፣ ግናኸ ብመዝሙርን ምስጋናን ብመንፈሳዊ ቅኔን ብልብኹም ንጎይታ እናተቐነኹምሉን እናደረስኩምሉን ንሓድሕድኩም እናተዘራረብኩምን መንፈስ ይምላእኩም። ንኣምላኽን ነቦን ስለ ኩሉ ነገር ብስም ጎይታና የሱስ ክርስቶስ ኩሉ ሳዕ እናመስገንኩምዎ ንሓድሕድኩም ብፍርሃት ክርስቶስ እዙዛት ኩኑ። ጎይታ፣ ኩሉ ክብሪ ንኣኻ ንበካ። ኩሎም ደቅኺ ብእግዚኣብሔር ዝተምሃሩ ክኾኑ እዮም ዝበልካዮ ቃልካ ሎሚ ከተኽብሮ፣ ብኣኻ ክንመሃር፣ ንውሽጥና ክትዛረቦ፣ ምስጢር ቃልካ ክትገልጸልና፣ ብቓልካ ጌርካ ክተቕንዓና፣ ብቓልካ ጌርካ ክትፍውሰና፣ ብቓልካ ጌርካ ካብ ጎዳጉድና ከተውፅኣና፣ ብቓልካ ጌርካ ኦ እግዚኣብሔር ኣምላኽ ናብ በረኽቲ ከተደይበና ብስም ኢየሱስ ክርስቶስ ንጽሊ ኣሎና። ጎይታ ንቓልካ ትግሃሉ፣ ከምቲ ዝበልካዮ ንቓለይ ክተግሃሉ እየ፣ ከም ዝፍጸምካ ክገብሮ እየ ከም ዝበልካ ንቓልካ ትግሃሉ። ብስም ኢየሱስ ክርስቶስ ንጽሊ ኣሎና። እግዚኣብሔር ክትዛረበና፣ ስጋን ደምን ኣይዛረበና፣ መንፈስካ ይዛረበና። ኦ ኣምላኽ ክንሰምዕ ንልብና ክፈቱ፣ ንምስትውዓልና ክፈቱ፣ ምሳና ኮይንካ እግዚኣብሔር ርድኣና። ንቓልካ ውሽጥና ከም ማሕተም ሕተሞ። ኩሉ ክብሪ ንኣኻ ንበካ ብስም ኢየሱስ፣ ኣሜን። ኣብዚ ክፍሊ እዚ ብመንፈስ ቅዱስ ተመልኡ ዝብል ትእዛዝ ከም ዘሎ ኣብ ዝሓለፈ ርኢና ኣለና። ብወይኒ ኣይትስከሩ፣ እንታይ ደኣ መንፈስ ይምላእኩም ኢሉ ኣብ ትሕቲ ቁፅፅር መንፈስ ቅዱስ ኩሉ ሳዕ ክንከውን መዓልታዊ ብዘየቋርፅ መንፈስ ቅዱስ ክንምላእ ከም ዘሎና ተማሂርና ኣሎና። ስለዚ መንፈስ ቅዱስ እንምላኣሉ መገዲ ብጸሎት፣ ብቓል ኣምላኽ፣ ቃል ኣምላኽ ክንጽንዕ ከሎና፣ ኣብ ኣምልኾ ኣብ ሕብረት ክንከውን ከሎና፣ ንእግዚኣብሔር ክንእዘዝ ከለና መንፈስ እግዚኣብሔር መሊኡ ከም ዝሓድረና ተዛሪብና ኣሎና። ልክዕ ከምቲ ወይኒ ንሓደ ዝሰተዮ ዝመልኮ፣ ልክዕ ከምኡ ድማ ወይኒ ምልኪ ክህልዎ ኣብቲ ውሽጥና ኣብ ህይወትና ስልጣን ክህልዎ ፈቒድና መንፈስ ቅዱስ እናተመላእና ክንመላለስ ከም ዘሎና ርኢና። ስለዚ ውፅኢት ናይቲ መንፈስ ቅዱስ ምምላእ ድማ ኣብኡ ኣብቲ ክፍሊ እቲ ዘርዚሩ ክዛረበና ከሎ ኣርባዕተ ውፅኢት ነጊሩና ማለት እዩ። ስለዚ ቀዳማይ፣ ካልኣይ፣ ሳልሳይ ርኢና፣ ሎሚ እቲ ራብዓይ ኢና ክንሪኦ። ኣብቲ ቀዳማይ እቲ ውፅኢት ምልኣት መንፈስ ቅዱስ ምስ መላእናስ መዝሙር ከም ዝኾነልና፣ ምስጋና ከም ዝኾነልና፣ መንፈሳዊ ቅኔ ከም ዝኾነልና፣ ንሓድሕድና ምዝርራብ ከም ዝኾነልና ኣብቲ ቀዳማይ ርኢና። ኣብቲ ካልኣይ ድማ መንፈስ ቅዱስ ክንምላእ ከሎና ብልብና ንጎይታ፣ ብልብና ብውሽጥና ንጎይታ ከም ንቕነየሉ፣ ብልብና ንጎይታ ከም ንደርሰሉ መንፈስ ቅዱስ ክንምላእ ከለና ኸዓ ኣብቲ ካልኣይ ርኢና ማለት እዩ። እቲ ሳልሳይ ድማ ዝሓለፈ ሰንበት ዝረኣናዮ መንፈስ ቅዱስ መሊኡ ክሓድረና ከሎ ንኣምላኽን ነቦን ስለ ኩሉ ነገር ብስም የሱስ ክርስቶስ ኩሉ ሳዕ ከም እነመስግኖ መመስገንቲ ሰባት ከም እንኸውን፣ መማሰውቲ ሰባት ከም እንኸውን፣ ካብ ህይወት ምጉርምራም ከም እንወፅእ፣ ብምስጋና እተመልኡ ሰባት ከም እንኸውን፣ ነቲ ኣምላኽን ኣቦን ዝኾነ እግዚኣብሔር ብስም ወዲ የሱስ ክርስቶስ ልክዕ ኣብ የሱስ ክርስቶስ ኮይንናስ ንኣምላኽ ምስጋና ከነቕርብ ከም እንኽእል መንፈስ ቅዱስ ክመልኣና ከሎ ርኢና። ሎሚ እቲ ራብዓይ ድማ እንሪኦ ንሓድሕድኩም ብፍርሃት ክርስቶስ እዙዛት ኩኑ ዝብል መንፈስ ቅዱስ ክመልኣና ከሎ ድማ ብፍርሃት ክርስቶስ እናተደረኽና እዙዛት ውሉድ ከም እንኸውን ዘርእየና ኢና እቲ ሓሳብ ክንሪኦ ማለት እዩ። ኣብዚ ቃል እዚ ራብዓይ ክፋል ምስ በጻሕና ንሓድሕድኩም ብፍርሃት ክርስቶስ እዙዛት ኩኑ ኢሉ ትእዛዝ ኣዚዙና ኣሎ። ኣብዚ ቃል እዚ በብሓደ ክንሪኦ ኢና። ሰለስተ ክፍሊ እዩ ዘለዎ እዚ ጥቕሲ እዚ። ሓደ ንሓድሕድኩም ዝብል፣ ካልኣይ ብፍርሃት ክርስቶስ ዝብል፣ እቲ ሳልሳይ ከዓ እዙዛት ኩኑ ዝብል ብሰለስተ ሓረግ ዝቖመ ጥቕሲ እዩ። ስለዚ እቲ ንሓድሕድኩም ዝብል ኣብ ሓድሽ ኪዳን ተደጋጊሙ፣ ተደጋጊሙ፣ ተደጋጊሙ ተጻሒፉ ኣሎ። ኣብ ሓድሽ ኪዳን 50 ግዜ ተጻሒፉ። ወረ ገሊኦም ክብሉ ከለዉ 90 ግዜ እዮም ዝብሉ። 50 ሳዕ ብምድግጋም። ኣብዛ ሕጂ ሒዝናያ ዘለና ኣብ ኤፌሶን እኳ ኣርባዕተ ግዜ ብምድግጋም ተዛሪቡና ኣሎ ንሓድሕድኩም ዝብል። ኣብ ኤፌሶን ምዕራፍ 4 ጥቕሲ 2 እንተርኢና፣ ብትሕትና ዘበለ ብለውሃትን ብህድኣትን ንሓድሕድኩም ብፍቕሪ እናተጻወርኩም፣ ንሓድሕድኩም ብፍቕሪ ተጻወሩ ኢሉ። ኣብ ጥቕሲ 25 ራብዓይ ምዕራፍ እውን ንሓሶት ኔበልዎ ኣካል ሓድሕድ ኢና እሞ ነፍሲ ወከፍ ምስ ብጻዩ ሓቂ ይዛረብ ኢሉ ንሓድሕድና ሓቂ ተዛረብቲ ክንከውን ይነግረና። ሓንቲ ኣካል ስለ ዝኾንናስ ንሓድሕድና ሓቂ ዘይንዛረብ እንተኾይንና እቲ ኣካል ጥዕና ዘይብሉ እዩ ዝኸውን ኢልና። ስለዚ ሓደ ኣካል ኢደይን ሓንጎለይን ሓቂ እንድሕር ዘይተዛሪቦ፣ ሓንጎለይን ኢደይ ሓቂ እንድሕር ዘይነጊርዎ፣ ሓንጎለይን ዓይነይ ሓቂ እንድሕር ዘይነጊርዎ ዘየለ ክርኢ ክጅምር እየ። ጥዕና ዘይብለየ ዝኸውን ማለት እዩ። ክተሓሳሶት ተጀሚሩ ኣካላተይ ንሓድሕዱ፣ ኣካላተይ ንሓድሕዱ ክተሓሳሶት ተጀሚሩ ኖርማል ኣይከውንን እዩ። እቲ ኣካል ክርስቶስ ከዓ ንሓድሕዳ ሓቂ እትዛረብ ክትከውን እዩ እቲ ቃል ኣምላኽ ዝምዕድ ማለት እዩ። ሓቂ ተዛረብቲ፣ ዘየመሳምሱ፣ ዘይሕሱ፣ ሓሶት ዘይዛረቡ ክኾኑ እቶም መንፈስ ዝተመልኡ ኣመንቲ ይዛረብ ማለት እዩ። ኣብ ጥቕሲ 32 ምዕራፍ 4 እውን ግና ከምቲ ኣምላኽ ብክርስቶስ ይቕረ ዝበለልኩም ንሓድሕድኩም ተለዋሃትን ተደናገጽትን ኮይንኩም ይቕረ ተባሃሃሉ፣ ንሓድሕድኩም ይቕረ ተባሃሃሉ ኢሉ ኣርባዕተ ጥቕስታት ኣብ 5:21 ከዓ ንሓድሕድኩም ብፍርሃት ክርስቶስ እዙዛት ኩኑ ኢሉ ኣብዛ ምዕራፍ፣ ኣብዛ ኤፌሶን ጥራይ ኣርባዕተ ግዜ ኢሉና ኣሎ። ኣብ ሙሉእ ሓድሽ ኪዳን ክሳብ 50 ዝኸውን ንሓድሕድና እቲ ዘለና ኣምላኻዊ ግዴታ ነጢፍና ግብሪ ጌርና እናተይልና ተዓጢቕና ተኣዚዝና ክንገብሮ ዘሎና ኣምላኻዊ ግዴታ በቲ ንሓድሕድኩም ዝብል ቃል ንነፍሲ ወከፍና እተኣዘዘ ትእዛዝ ኣሎ። ኩሉ በብሓደ ሎም ምሸት ወይ ሎም ንግሆ ክንበጽሖ ይንኽእል ኢና። ብቐሊሉ ግና ሓደ ሓደ ነገራት እቲ ኣምላኻዊ ግዴታ ተዋህበና በቲ ንሓድሕድኩም ዝብል እንተርኢናዮ፣ እቲ ቃል ኣምላኽ እንታይ ይብለና? ንሓድሕድኩም ተፋቐሩ፣ ጾር ሓድሕድኩም ጹሩ፣ ንሓድሕድኩም ጸልዩ፣ ሓጢኣት ሓድሕድኩም ተኣመኑ፣ ንሓድሕድኩም ተሃናነጹ፣ ንሓድሕድኩም ተመዓዓዱ፣ ንሓድሕድኩም ሰላም ተበሃሃሉ፣ ንሓድሕድኩም ተጸናንዑ፣ ንሓድሕድኩም ኣገልግሉ፣ ንሓድሕድኩም ኣስተምህሩ፣ ንሓድሕድኩም ተቐባበሉ፣ ንሓድሕድኩም ብግሽነት ተቐባበሉ፣ ንሓድሕድኩም ተኸባበሩ፣ ንሓድሕድኩም ብለውሃት ተፋቐሩ፣ ንሓድሕድኩም ሓደ ሓሳብ ሕሰቡ፣ ንሓድሕድኩም ተጸዋወሩ፣ ንሓድሕድኩም ይቕረ ተበሃሃሉ፣ ንሓድሕድኩም ተዘራረቡ፣ ንሓድሕድኩም ተደናገጹ፣ ንሓድሕድኩም ኣይትተሓሳሰቡ ኢሉ ይምዕደና። እዚ ነፍሲ ወከፍና ብኣምላኽ ተዋህበና ግዴታ እዩ። ክንፍጽሞ ሕቶ ከይሓተትና፣ ምስምስ ከይገበርና፣ ብምሉእ ልብና ኣሜን ኢልና ተቐቢልና፣ ሓንቲ ምርጫ ዘላህና ክንገብራ ጥራይ። ካልእ መውፅኢ መገዲ ከይደለና፣ ካልእ ኣቋራጭ ከይደለና፣ ንሓድሕድኩም ግበርዎ ዝበለና ኣብ ንሓድሕድና ክንገብሮ ኣምላኻዊ ትእዛዝ ተዋሂብና ስለ ዘሎ ኣምላኻዊ ግዴታ ኣሎና ማለት እዩ። ናይ ፍቕሪ ግዴታ ኣሎና፣ ናይ ንሓድሕድና ምጽዋር ግዴታ ኣሎና፣ ንሓድሕድና ሰላም ናይ ምብህሃል ግዴታ ኣሎና፣ ንሓድሕድና ይቕረ ናይ ምባል ግዴታ ኣሎና፣ ንሓድሕድና ክንዘራረብ ግዴታ ኣሎና፣ ንሓድሕድና ክንደናገጽ ግዴታ ኣሎና። ኣምላኻዊ ግዴታ እተዋህበና ኣሎ። ሎሚ ድማ እቲ ክንሪኦ እግዚኣብሔር ነዛ መዓልቲ ዝዳልየልና ዘሎ ኣምላኻዊ ግዴታ ድማ ንሓድሕድኩም ብፍርሃት ክርስቶስ እዙዛት ኩኑ ኢሉ ይእዝዘና ኣሎ። እቲ እዙዛት ኩኑ ዝብል ቃል እንተርኢናዮ፣ መጽሓፍ ቅዱስ ክጽሓፍ ከሎ ሓድሽ ኪዳን ብግሪክ እዩ ተጻሒፉ። መጀመርያ ካብ ግሪክ ናብ ኩሉ ቋንቋታት ተተርጒሙ። እቲ እዙዛት ኩኑ ኣብቲ ናይ ግሪክ፣ ኣብቲ በኹሪ ጽሑፍ ሁፖታሶ ዝብል ቃል ናይ ክልተ ቃል ጽሙር እዩ። እቲ ሁፖ ዝብል ክትርጎም ከሎ ኣብ ትሕቲ፣ ብትሕቲ፣ ኣንደር ዝብል ትርጉም ዝሓዘ ክኸውን ከሎ፣ እቲ ታሳስኦ ዝብል ቃል ድማ ምስራዕ፣ ምምዕርራይ፣ ምስትኽኻል ዘስምዕ ትርጉም ኣለዎ። ክልቲኡ ብሓንሳእ ምስ ተጸምረ ድማ እቲ ትርጉሙ ከርእየና ከሎ፣ ኣብ ትሕቲ ሓደ ምስራዕ፣ ኣብ ትሕቲ ሓደ ምምዕርራይ፣ ብትሕቲ ሓደ ምስራዕ ዝብል ትርጉም ዝህብ እዩ። እዚ ቃል እዚ ብመንቀል እዩ። እዚ እዙዛት ኩኑ ወይ ሁፖታሶ ኢልዎ ዘሎ መንቀል እዩ። ክመጽእ ከሎ መጀመርያ ናይ ምንታይ ቃል ምዃኑ እንተዳሪና፣ ኣብ ወተሃደራዊ ትእዛዝ ዝዝውተር ዝነበረ ዝውቱር ቃል እዩ። ነቶም ኣብ ትሕቲ ስልጣን ሓደ መራሒ ተሰሪዖም ዝእዘዙ ወተሃደራት ዝእዘዝዎ ምእዛዝ ክገልጽ እዩ ዝዝውተር ዝነበረ። ኣብ ትሕቲ ሓደ ክትግዛእ ኢልካ ርእስኻ ኣመዓራሪኻ ሰሪዕካ ምቕራብ፣ ፈቲኻ ኣብ ትሕቲ ሓደ ክትግዛእ ርእስኻ ምሃብ ዝብል ትርጉም ኣለዎ። እቲ መሰረታዊ ሓሳብ ናይዚ እዙዛት ኩኑ ዝብል ቃል መሰልካ ሰዊእካ ኣብ ትሕቲ ካልእ ምግዛእ ዝብል ትርጉም ኣለዎ። እስኪ ነቲ ጥቓኹም ዘሎ መሰልካ በልዎ። መሰልካ ሰዊእካ ኣብ ትሕቲ ካልእ ተገዛእ። ስለዚ እቲ እዙዛት ኩኑ ምባል፣ እዙዝ ክትከውን ዝመሰልካ ምስዋእ፣ ናትካ ዘበለ ምስዋእ፣ መሰለይ ነገረይ፣ ናተይ ኣነ ንዓይ ዝበሃሉ ነገራት ሰዊእካ ኢኻ እዙዝ ትኸውን። እቶም ብመንፈስ ዝተመልኡ ወይ መንፈስ ዝመልኦም ኣመንቲ ኩሎም ውጽኢት እቲ መንፈስ ምምልኦም ንሓድሕዶም ብፍርሃት ክርስቶስ እዙዛት ከም ዝኾኑ እዩ ብግህዶ ኣብዚ ዝነግረና ዘሎ። ኣመንቲ እቲ መንፈስ ይምላእኩም ዝብል ኣምላኻዊ ትእዛዝ እናተኣዘዙ መንፈስ ቅዱስ ክመልኦም ከሎ ጥራይ እዮም ብፍርሃት ክርስቶስ መሰሎም እናሰውኡ ንሓድሕዶም እዙዛት ክኾኑ ዝኽእሉ። ብኻልእ ኣዘራርባ፣ እቶም ነቲ መንፈስ ይምላእኩም ዝብል ኣምላኻዊ ትእዛዝ እናተኣዘዙ ብቐጻሊ መንፈስ ዘይምልኡ ኣመንቲ፣ ብቐጻሊ ብፍርሃት ክርስቶስ ንሓድሕዶም እዙዛት ክኾኑ ኣይከኣሎምን እዩ። እቶም ነቲ መንፈስ ይምላእኩም ዝብል ኣምላኻዊ ትእዛዝ እናተኣዘዙ ብቐጻሊ መንፈስ ዝምልኡ ኣመንቲ፣ ባዕላቶም ኣንቂዶም፣ ኣንቂሎም፣ ነጢፎም፣ ግብሪ ገይሮም፣ ብፍርሃት ክርስቶስ እናተደረኹ ንሓድሕዶም እዙዛት ከም ዝኾኑ እዩ እቲ ቃል ኣምላኽ ዘፍልጠና ዘሎ። እዚ ንሓድሕድኩም እዙዛት ኩኑ ዝብል ኣምላኻዊ ግዴታ ተግባራዊ ዝኾነሉ መገዲ ክእምተልና ከሎ ድማ ብፍርሃት ክርስቶስ ምዃኑ፣ ማለት መሰረትን መንቀልን ሓድሕድ ምእዛዝን ምግዝዛእን ኣብ ፍርሃት ክርስቶስ ምዃኑ እዩ ዝነግረና ዘሎ። ንሓድሕድና ምግዝዛእን ንሓድሕድና ምእዛዝን ዝኾነልና ምፍራህ ክርስቶስ ምስ ዝህልወና ጥራይ እዩ። እቲ ንሓድሕድና ምእዛዝን ምግዛእን ኣብ ፍርሃት ክርስቶስ እዩ ሓይሉን ተግባራቱን ዝረክብ። ኣምላኽ ነግረና ከሎ፣ ንኣምላኽ ዘይፈርህ፣ ንክርስቶስ ዘይፈርህን ዘይእዘዝን፣ ነቶም ብኣምላኽ ኣብ ምድሪ እተሰርሑ ስልጣናት ኣይእዘዝን እዩ። ሓድሕድ ምእዛዝ ንሓድሕድ ምግዝዛእ ኣይኮነሉን እዩ። ፍርሃት እግዚኣብሔር ምንጪ ኩሉ ምእዛዝ እዩ። ነቲ ጥቓኹም ዘለኹም በልዎ፣ ፍርሃት እግዚኣብሔር ምንጪ ኩሉ ምእዛዝ እዩ። ፍርሃት ክርስቶስ ምንጪ ኩሉ ምእዛዝ እዩ። እቶም ንኣምላኽ ዝፈልጥዎ፣ ንኣምላኽ ኣብ ፍልጠቶም ክሕዝዎ፣ እቶም ንኣምላኽ ዘይፈልጥዎ፣ ንኣምላኽ ኣብ ፍልጠቶም ክሕዝዎ ዘይቋጽርዎ ሰባት ግና፣ ነቲ ደረጃዊ መምርሒ ኣምላኽ ዝሰርዖ መዋቕራትን መትከላትን ተሓጒሶም ክቕበልዎ ኣይለዓዓሉን እዮም። ንኣምላኽ ዘይፈርህዎ፣ ንኣምላኽ ኣብ ሓሳቦም ዘይቋጽርዎ፣ ንኣምላኽ ዘይደልይዎ፣ ንኣምላኽ ኣብ ልቦም ስፍራ ዘይሃብዎ ሰባት፣ ምእዛዝ ንኣምላኽ ወይ ምእዛዝ ዝበሃል ነገር ኣብቲ ውሽጦም ኣይለዓዓልን። እቶም በቲ ኣምላኽ ዝሰርዖ ተሓጒሶም ክመላለሱን ክነብሩሉን ከም ዓቢ ዕድል ገቢሮም ዝቕበልዎ ሰባት ንሳቶም እዮም ንጎይታ ዝእዘዝዎ፣ ንሓድሕዶም ከኣ ምእዛዝ ዝኾነሎም። እቶም ዝእዘዙ፣ ንሓጢኣት ዝሞቱ፣ ንኣምላኽ ብህይወት ዝነብሩ፣ ሮሜ 6 ኢልዎ ከም ዘሎ፣ ንጽድቂ ዝግዝኡ፣ መንፈሳዊ ነገራት ዝሓስቡ፣ ብሓይሊ መንፈስ ቅዱስ ዝበርትዑ፣ እዚኣቶም ኣንቂዶም ካብ ልቦም ክእዘዙ ይኽእሉ እዮም። ልዕሊ ኩሉ ድማ ንኣምላኽ ዝፈርሁ ኣመንቲ ንሳቶም ልቦም ንምእዛዝ ድሉው እዩ። ኣብዚ ክፍሊ እዚ ንሓድሕድና ክንእዘዝ ክምዕደና ከሎ፣ እቲ መሰረት መንፈስ ሓድሕዳዊ ምግዝዛእ ኣብቲ ምፍራህ ክርስቶስ ከም ዝኾነ እዩ ዘስምረሉ ዘሎ። እቲ ዘይግዛእ ዓመፀኛ ልቢ ዘለዎ ሰብ፣ ንክርስቶስ ዘይፈርህ ልቢ ዘለዎ ከም ዝኾነ ነቕልበሉ። ዓመፀኛ ልቢ፣ ዘይእዘዝ ልቢ፣ ንክርስቶስ ዘይፈርህ፣ ንኣምላኽ ዘይፈርህ ልቢ እዩ። ኣዝኹም ከተቕልበሉ ይደሊ። ዘመኑ ዘመን ሪቤልየስ እዩ። ዘይእዘዙ ሰባት ዝበዝሕሉ ዘመን ከም ዝኾነ ንርኣዩ። ኣጸቢቕና ነስተውዕለሉ። ንሕና ድማ ተኻፈልቲ እቶም ዘይእዘዙ ከይንኸውን ኣብ ቅድሚ ኣምላኽ እዙዛት ውሉድ ክንከውን እዩ ኣምላኽ ሎሚ ዝምዕደና ዘሎ። እቶም ፈሪሃ እግዚኣብሔር ዘለዎም ሰባት ንሳቶም ብናይ ምእዛዝ መንፈስ ከም ዝመላለሱ እዩ ዝነግረና ዘሎ። እምበኣር ሃዋርያ ጳውሎስ ነቲ ራብዓይ ውፅኢት እቲ መንፈስ ምምላእ ንሓድሕድና ብፍርሃት ክርስቶስ እዙዛት ምዃን ከም ዝኾነ ነጊሩና ኣሎ። መንፈስ ቅዱስ ዝመልኦ ኣማኒ ፈትዩ ረድዩ ንርእሱ ኣብ ትሕቲ ካልኦት ገቢሩ እዩ ዝግዛእን ዘገልግል። ሓዙ እቲ ምልኣትን ቁፅፅርን መንፈስ ቅዱስ ኣብቲ መንፈስ ትሕትና እዩ ዝመርሓካ። ብመንፈስ ተመሊኡ ዕቡይ የለን። ሓዙ መንፈስ ቅዱስ ኣንጀርቢብና ዓዚዙኒ ኢሉ ግን ዕቡይ፣ ብመንፈስ እየ ዝምራሕ ዝብል ተፃራፊ ደፋር ከምኡ የለን። ቃል ኣምላኽ ክንምርምሮ ከለና ምልኣት መንፈስ ናብ ትሕትና ይመርሓካ። ምልኣት መንፈስ ናብ ምእዛዝ ይመርሓካ። ምልኣት መንፈስ ንስልጣናት ከተኽብር ይገብረካ። ስለዚ እቲ ምልኣትን ቁፅፅርን መንፈስ ቅዱስ ኣብ መንፈስ ትሕትና እዩ ዝመርሕ። መንፈስ ትዕቢት ናይ መንፈስ ቅዱስ ዝተመልኡ ባህርያት ኣይኮነን። ኣምላኽ ዘይብሉ እዩ ትዕቢተኛ። ቃል ኣምላኽ ክነግረና ከሎ ሰይጣን ከመይ ኢሉ ከም ዝወደቐ ኣብ ኢሳይያስ ምዕራፍ 14 ጠቒስዎ ኣሎ። ካብ ጥቕሲ 12 ኢሳይያስ ብምድናቕ እዩ ተዛሪብዎ ዘሎ። ክጅምር ከሎ ጥቕሲ 12 ኣየ ኣንታ ኾኾብ ወዲ ወጋሕታ ንሰይጣን ክፅውዖ ከሎ ኣየ እቲ ክብርኻ፣ ኣየ እቲ ዕብየትካ፣ ኣየ ኣንታ ኾኾብ ወዲ ወጋሕታ ኢሉ እዩ ዝፅውዖ ንሰይጣን። ከመይ ኢልካ ካብ ሰማይ ወደቕካ? ንስኻ ንኣህዛብ ዘውደቕካ ከመይ ኢልካ ኣብ ምድሪ ተደርበኻ ኢሉ ብምግራም ይሓትት። ንስኻስ ብልብኻ ናብ ሰማይ ክድይብ፣ ንዝፋነይ ኣብ ልዕሊ ከዋኽብቲ ኣምላኽ ልዕል ከብሎ፣ ኣብ ወሰን ሰሜን ኣብ ልዕሊ ኸረን ማሕበር ክቕመጥ እየ በልካ። ኣብ ልዕሊ ርእሲ ደመናታት ክድይብ፣ ነቲ ኣዝዩ ልዑል ክመስል እየ በልካ። ስለዚ ትዕቢት መንፈስ ኣምላኽ ኣብ ዝረሓቐሉ እዩ ዝርከብ እምበር መንፈስ ኣምላኽ ኣብ ዝገዝኣሉ ትዕቢት የለን። ስለዚ ሰብ ብመንፈስ ቅዱስ ተመልአ እናበለ ዝዕበ እንተኾይኑ መንፈስ ቅዱስ ዘይኮነስ መንፈስ ካልእ ገዚእዎ ከም ዘሎ ዘጠራጥር ኣይኮነን። ዝኾነ ነገር ይኹን ንምንታይ ምዉት ዘየተንስእ? መንፈስ ትዕቢት እንተለዎ መንፈስ ኣምላኽ የብሉን። መንፈስ ኣምላኽ ናብ ትሕትና እዩ ዝመርሕ። መንፈስ ኣምላኽ ናብ ምግዛእ እዩ ዝመርሕ። መንፈስ ኣምላኽ ናብ ምእዛዝ እዩ ዝመርሕ። ስለዚ ሰይጣን ክዕበ ከሎስ መንፈስ ኣምላኽ ኣይኮነን ገዚእዎ ነይሩ። መንፈስ ትዕቢት እዩ ገዚእዎ። እዚ ምስ ኮነ ድማ ምስ ተዓበየ ጥቕሲ 15 ኢሳይያስ ክዛረብ ከሎ ልዕሊ ደመናታት ክኸይድ ነቲ ልዑል ክመስል እየ ኢልካ ኣይፋልካን። ናብ ሲኦል፣ ናብቲ መዓሙቕ፣ ናብ ጉድጓድ ክትድርበ ኢኻ ኢሉ ናይ ትዕቢት ውፅኢት እንታይ ከም ዝኾነ ክንዲ ትልዕል ክብል ዝሓሰቦ ክንድኡ ኸዓ ንታሕቲ ከም ዝወረደ እዩ ዝነግረና። እምበኣር ክቡራት ኣሕዋት፣ እቲ ምልኣትን ቁፅፅርን መንፈስ ቅዱስ ኣብ መንፈስ ትሕትና እዩ ዝመርሓና። ብኡ ድማ ንኻልኦት ሓለይትን ሓብሓብትን ኮይንና ንሓድሕድና ብትሕትና ክንገዛዛእ እዩ ዝገብረና። መንፈስ ኣምላኽ መንፈስ ዕግርግር ኣይኮነን። መንፈስ ኣምላኽ መንፈስ ትዕቢት ኣይኮነን። መንፈስ ኣምላኽ ናብ መንፈስ ትሕትናን ናብ ሰላምን ናብ ምእዛዝን ናብ ምግዝዛእን ዝመርሕ መንፈስ እዩ። እዚ ንሓድሕድኩም ብፍርሃት ክርስቶስ እዙዛት ኩኑ ዝብል ሓረግ ሕጂ ክጠቕሶ ከሎ ኣብዚ ክፍሊ እዚ ርኢናዮ ዘለና ብፍላይ ኣትኲሩ ዝዛረበሉ ነገር ኣለዎ። ንሱ ኸዓ ሕጂ ካብዛ ሰዓት እዚኣ ጀሚሩ ኣብዛ ቦታ እዚኣ ኤፌሶን ምዕራፍ 4፣ ምዕራፍ 5 ጥቕሲ 22 ኣብኣ ዝጀመረ ብድሕሪኡ ዘሎ እዩ እቲ ቀንዲ መልእኽቲ። እዚ ከም ስፕሪንግ ቦርድ፣ ከም መበገሲ፣ ከምቲ ነቲ ብድሕሪኡ ዝዛረበሉ ዘሎ ነገራት ኩሉ ቁልፍን ኣሳርን ገይሩ እዩ ኣቐሚጥዎ ዘሎ። እዚ ንሓድሕድኩም ብፍርሃት ክርስቶስ እዙዛት ኩኑ ዝብል ሓረግ ድማ ከም መሰጋገሪ ኮይኑ ነቲ ሰፊሕ ዝርዝራዊ መግለጺ እቲ ሓድሕዳዊ ምግዝዛእ ኣንዊሑ ቀጺልዎ ዘሎ ካብ ጥቕሲ 22 ክሳብ ምዕራፍ 6 ጥቕሲ 9 ዘሎ ንዕኡ እዩ መበገሲ ገይርዎ። ስለዚ እቲ ፎከስ ካብ ማሕበር ወፂኡ ኣብ ማሕበር ድማ ዘሎ ኩሉ ሪኡ፣ ማሕበር ግን ዝቖመትሉ መሰረት ቤተሰብ እዩ። ስለዚ ናብ ቤተሰብ እዩ ዝመጽእ ማለት እዩ። ወሪዱ ወሪዱ ናብ ቤተሰብ ይመጽእ። ስለዚ ንሓድሕድ ምግዝዛእ፣ ንሓድሕድ ምእዛዝ ኣብ ማሕበር፣ እቲ ንሓድሕድ ምግዛእን ምእዛዝን መበገሲኡ መጀመርቱ ኣብ ቤት እዩ። ኣብ ቤት ዘይእዙዝ፣ ኣብ ቤት ዘይገዛዛእ፣ ኣብ ማሕበር ኣምላኽ ምስ መጸ ኸዓ ንሱ እዩ ዝኸውን ማለት እዩ። ሰበይቲ ኣብ ቤታ፣ ሰብኣይ ኣብ ቤቱ፣ ውሉድ ኣብ ቤቶም እንታይ ከም ዝኾኑ ኣብኡ ዘሎ ህይወቶም ተሰኪሞሞ ንስዮም ኣብታ ማሕበር ክርስቶስ ዘምጽዎ። ስለዚ ሃዋርያ ጳውሎስ ኣትኲሩ ዝዛረበሉ እዚ ንሓድሕድካ ብፍርሃት ክርስቶስ ምእዛዝ ዝብል ኣብ ውሽጢ ቤተሰብ ክጅምር ከም ዘለዎ እዩ ዝዛረብ። ስለዚ ነዚ ንሓድሕድኩም ብፍርሃት ክርስቶስ እዙዛት ኩኑ ዝብል ኣምላኻዊ መምርሒ እዚ ኣብ መንጎ ሰብኣይን ሰበይትን፣ ኣብ መንጎ ወላድን ውሉድን፣ ኣብ መንጎ ጎይታን ባርያን ዘሎ ሓድሕዳዊ ምግዝዛእ ዝገልጽ መሰጋገሪ ሓረግ ገይሩ ተጠቒሙሉ ኣሎ። ኣብ ሰለስቲኡ ዝምድናታት፣ ኣብ መንጎ ሰብኣይን ሰበይትን፣ ኣብ መንጎ ውሉድን ወላድን፣ ኣብ መንጎ ባርያን ጎይታን ዘሎ ማለት እዩ። እቲ ቀዳማይ ኣካል ነቲ ካልኣይ ኣካል ክእዘዝ ወይ ክግዛእ እዩ ዝእዝዝ። ኣስዒቡ ድማ ነቲ ካልኣይ ኣካል እውን ወይ እቲ ካልኣይ ኣካል እውን ነቲ ቀዳማይ ኣካል ብምሕላይን ብምሕሳብን ምእዛዝ ከርኢ እዩ ዝእዝዝ። ንኽልቲኦም ኣካላት ከኣ እቲ ንሓድሕዶም ዝገብርዎ ነገር፣ ሰበይቲ ንሰብኣያ፣ ሰብኣይ ከኣ ንሰበይቱ፣ ውሉድ ንወለዶም፣ ወለዲ ከኣ ንውሉዶም፣ ባርያ ንጎይታ፣ ጎይታ ከኣ ንባርያ፣ ንሓድሕዶም ዝገብርዎ ኩሉ ንጎይታ ከም ዝገብርዎ ዘለዉ ገይሮም እናሓሰቡ ክገብርዎ እዩ ዝእዝዝ። ስለዚ እቲ መንፈስ ምእዛዝ ኣብ ቤት ይጅምር። ብዙሕ ግዜ ሎሚ ክንሪኦ ኢና ቀስ እናበልና፣ ቀጻሊ እውን ክንከይድ ኢና። እቲ ናይ ሰብ ሓዳር ትምህርቲ ክንቅጽሎ ኢና ማለት እዩ፣ ኣብኣ በጺሕና ስለ ዘለና ማለት እዩ። ብዙሕ ግዜ እቲ ምእዛዝ ክመጽእ ከሎ፣ እቶም ኣሰብኡት እታ ሰበይቲ ክትእዘዝ ኣለዋ እዮም ዝብሉ። ኣነ ግን ከምዚ ሕጂ በጺሐዮ ዘለኹ፣ እቲ ቃል ኣምላኽ እውን ከጽንዖ ከለኹ፣ በዛ ሕጂ በጺሕናያ ዘለና ንሓድሕድኩም ብፍርሃት ክርስቶስ እዙዛት ኮኑ ዝብል ሰብኣይ ከኣ ንሰበይቱ ክእዘዛ ኣምላኻዊ ግዴታ ከም ዘለዎ እዩ ዝነግረና ማለት እዩ። ስለዚ ወለዲ እውን ከምኡ ንውሉዶም ክእዝዝዎም፣ ውሉዶም ከኣ ክእዘዝዎም ከም ዘለዎም እኳ እንተነገረ፣ ንዕኡ ግን ኣብኡ ጠጠው ኣየበሎን። ወለዲ ድማ ንወለዶም ክሰምዕዎምን ንውሉዶም ክሰምዕዎምን ንውሉዶም ክእዘዝዎምን ከም ዘለዎም እዩ ዝነግር። ኣብቲ ጎይታን ባርያን እውን ንሓድሕድኩም እዙዛት ኩኑ ስለ ዝብል፣ ጎይቶት ኣዘዝቲ ኮይኖም ክእዝዙ ከለዉ፣ እቶም ባሮት ድማ ነቶም ጎይቶቶም ክእዝዝዎም ከለዉ ዝግበረሎም ነገራት ኩሉ ክህሉ ከሎ፣ እቶም ጎይቶት ከኣ ንኣምላኽ እናፈርሁ ኣብ ርእሲኦም ጎይታ ከም ዘለዎም እናሓሰቡ፣ ነቶም ባሮቶም ክሰምዕዎምን ክእዘዝዎምን ከም ዘለዎም ዝምዕድ ክፍሊ ኢና በጺሕና ዘለና ማለት እዩ። ስለዚ እቲ እዙዛት ኩኑ ኢልዎ ዘሎ ቃል ከምቲ ኣቐዲምና ዝጠቐስናዮ ኣዝዩ ኣዝዩ ዓሚቕ ሓሳብ ዘለዎ እዩ። እዙዛት ኩኑ ክንብል ከለና መሰልካ ሰዊእካ ኣብ ትሕቲ ካልእ ኣካል ምግዛእ እዩ። ሃዋርያ ጳውሎስ ከኣ ነቲ ኣብ ሰለስተ ጽፍሕታት ዘለዉ ሰለስተ ዝምድናታት ክህሉ ዝግባእ ሓድሕዳዊ ምግዝዛእ እዩ ኣስፊሑ ገሊጽዎ ዘሎ። ብሕልፊ ግና ነቲ ዝምድና ስድራ ቤት ኣትኲሩ ኣስፊሑ ገሊጽዎ ኣሎ። በቲ ኣዘራርባኡ ኸኣ ኣብቲ መዋቕር ስድራ ቤት ብኣምላኽ እተሰርዐ ኣዝዩ ንጹር ዝኾነ መዋቕር ስልጣን ከም ዘሎ የርእየና። ኣምላኽ ርእሲ ክርስቶስ፣ ክርስቶስ ርእሲ ሰብኣይ፣ ሰብኣይ ከኣ ርእሲ ሰበይቲ። ወለዲ ድማ ኣብ ርእሲ ውሉዶም፣ ጎይታ ኣብ ርእሲ ባርያ። እቲ መዋቕር ከምኡ እግዚኣብሔር ሰሪዕዎ ከም ዘሎ ንጹር እዩ። ኣብ ርእሲኡ ግና እቲ ምግዛእ ሓድሕዳዊ ክኸውን እናነገረ፣ ነፍሲ ወከፍ ኣካል እቲ ዝምድናዊ ሓላፍነቱ እንታይ ምዃኑ ኣግሂዱ ኣፍሊጡ፣ ንሓድሕዱ ኸኣ እቲ ኣካላት ክገዛዛእ ከም ዘለዎ ይእምት። ከመይሲ፣ ኩሉ ሓድሕዳዊ ዝምድናታት ሓድሕዳዊ ምግዝዛእ እንተሃልይዎ ጥራይ እዩ ጥዑይ፣ ቅኑዕ ዝኸውን። እቲ ኣብ ኣኻይዳ መንፈሳዊ ህይወት ኣማኒ ክረአ ዝግብኦ፣ ኣብ ህይወት ኣማኒ ክረአ ዝግብኦ ቀዳማይ ደግነት ናይ ኣምላኽ፣ ኣብ ህይወቱ ደግነት ከንጸባርቕ ክሓስብ ከሎ እቲ ኣማኒ፣ እቲ መጀመርያ ደግነት መንፈስ ምእዛዝ ምዃኑ ከነስተውዕሎ ይግባእ። ንሓድሕድና ምእዛዝ እዩ እቲ ቀዳማይ ከነርእዮ ብኣምላኽ ተሰሪዑ እተዋህበና ካብ እግዚኣብሔር። እታ ፍቕሪ ንገዛእ ርእሳ ናብ ምንታይ ትመርሓካ? ናብ ምእዛዝ። መንፈስ ቅዱስ ምስ መልኣካ ናብ ምንታይ መርሓካ? ናብ ምእዛዝ። መንፈሳዊ ምዃን ናብ ምንታይ መርሓካ? ናብ ምእዛዝ። ንኣምላኽ ትእዘዝ፣ ንስልጣናት ትእዘዝ፣ ተኸብር፣ ኣብ ንሓድሕድካ ኸኣ ምትእዝዛዝ ይኾነልካ። መንፈስ ቅዱስ ኣባኻ መሊኡ ክሓድር ከሎ። ስለዚ እቲ ኣብ ዝምድናታት ስድራ ቤት ክህሉ ብንጹር ተገሊጹ ዘሎ ስልጣንን ምእዛዝን ፍቕሪ ዝቆጻጸሮ ብሓድሕዳዊ ምግዝዛእ ከኣ ዝግለጽ እዩ። እቲ ዝዓበየ ትሕዝቶ እዚ እንዓሞ ዘሎና ጽሑፍ ድማ ኣብ ሓላፍነትን ግዴታን ሰብኣይን ሰበይትን ዘትኮረ እዩ። ሃዋርያ ጳውሎስ ክዛረብ ከሎ፣ ኣስተውዕለሉ፣ ኣብቲ ቃል፣ ሰብኣይ ከኣ ርእሲ ሰበይቱ እዩ ከም ዝበለ፣ ቅጽል ኣቢሉ፣ ከምቲ ክርስቶስ ንማሕበሩ ዘፍቀራ፣ ኣቱም ሰብኡት ኣንስትኹም ኣፍቅሩ ድማ በለ። ኣብ ርእሲኡ እውን፣ ሰብኡት እውን ከምኡ ነተን ኣንስቶም ከም ስጋኦም ገይሮም ከፍቅርወን ይግብኦም እዩ። ንስኻትኩም እውን ከምኡ ንሰብኡት እዩ። ነፍሲ ወከፍኩም ነታ ሰበይቱ ከም ነፍሱ ገይሩ የፍቅራ። ምሳሌ ክህብ ከሎ ኸኣ፣ ከምቲ ክርስቶስ ነታ ማሕበሩ ብዘይ መንቅብ ቅድስትን ክብርትን ማሕበር ገይሩ ንእኡ ምእንቲ ከቑማ ኢሉ ርእሱ በጃ ሃበ ኢሉ ገሊጽዎ ዘሎ መስዋእታዊ ፍቕሪ ክርስቶስ ድማ ደረጃዊ መርኣይ መስዋእቲ ፍቕሪ ሰብኣይ ንሰበይቱ ገቢሩ ኣቑምዎ ኣሎ። ስለዚ ሰብኣይ ነዚ ኣርኣያ መስዋእቲ ፍቕሪ ክርስቶስ ንማሕበሩ እናሰዓበ ብፍቕሪ መሰሉ ንድልየት ሰበይቱ እናሰውአ ርእሱ ክሳዕ በጃ ሰበይቱ ዘሕልፍ ብኣርኣያ ምእዛዝ ፍቕሪ ክርስቶስ ክእዘዝ እዩ ተነጊሩ ዘሎ። ኣብቲ ኣብ መንጎ ውሉድን ወላድን ድማ ኣብቲ ዝምድናት ድማ እቶም ውሉድ ጥራይ ኣይኮኑን ንወለዶም ክእዘዙ ተኣዚዙ ዘሎ። እቶም ወለዲ እውን ውሉዶም ከየኾርይዎም ተኣዚዞም ኣለዉ። ሃዋርያ ጳውሎስ ቅድም ነቶም ውሉድ፣ "ኣቱም ውሉድ፣ እዚ ቕኑዕ እዩ እሞ ንወለድኹም ብጎይታ ተኣዘዝዎም" ኢሉ ኣዚዙ ኣሎ። ኣስዒቡ ድማ ነቶም ኣቦታት፣ "ኣቱም ኣቦታት፣ ነቶም ውሉድኩም ብናይ ጎይታ ተግሳጽን ምዕዶን ደኣ ኣዕብይዎም እምበር ኣይተኾርይዎም" ኢሉ ኣዘዞም። ብሓፈሻ እቶም ወለዲ፣ ብሕልፊ ኸኣ እቶም ኣቦታት፣ ዋላ እኳ ልዕሊ እቶም ውሉዶም ዘለዎም ስልጣን ክጥቀሙ ኣምላኻዊ ትእዛዝ እንተኾነ፣ ነቲ ሞራላውን መንፈሳውን ጥዕና እቶም ውሉዶም ኢሎም ክግዝኡ ኸኣ ኣምላኻዊ ግዴታ ኣለዎም። ሰብኡት እውን ከምኡ፣ ዋላ እኳ ርእሲ ኣንስቶም ክኾኑ ኣምላኽ ስልጣን ሂብዎም እንተኾነ፣ ብፍቕሪ ንድሌት ኣንስቶም ክምልኡ፣ ክእዘዙን ክግዝኡን ኣምላኻዊ ግዴታ ኣለዎም። ሰብኣይን ሰበይትን ክልቲኦም ድማ ብፍቕሪ ርእሶምን ድሌቶምን ሰዊኦም ንኣምላኽ ክህቡ፣ ኣምላኽ ብሓደ ቆሪኑ ጸዊዕዎም ከም ዘሎ ኸኣ ከስተውዕሉ፣ ንሓድሕዶም ክገዛዝኡ ቃል ኣምላኽ ይነግረና። ኣብቲ ሓድሽ ኪዳን እተጻሕፈሉ ግዜ፣ ቤተሰብ ክበሃል ከሎ፣ ሰብኣይን ሰበይትን ውሉድን ጥራይ ዘይኮነ፣ ባሮት ድማ ኣካል እቲ ቤተሰብ እዮም ነይሮም። እዚ ከምዚ ሕጂ ስራሕ ኬድና ኣብ ተፈልየ ቦታ ሓለቓ ኣሎና፣ ሰራሕተኛታት ኣለዉ ዝበሃል ከምኡ ዘይኮነ፣ ሓድሽ ኪዳን ኣብ እተጻሕፈሉ ግን ሓደ ፋሚሊ፣ ኣቦን ኣደን ኣለዎ፣ ውሉድ ኣለዉ፣ ባሮት ከኣ ኣብኡ እዮም ነይሮም፣ ኣብቲ ፋሚሊ ውሽጢ እዮም ነይሮም። ስለዚ ብዛዕባ ሓንቲ ቤተሰብ እዩ ዝዛረብ ዘሎ። እታ ቤተሰብ ከመይ ኮይና ፋንክሽን ክትገብር ኣለዋ፣ ሰብኣይ ከመይ ክኸውን ኣለዎ፣ ሰበይቲ ከመይ ክትከውን ኣለዋ፣ እቶም ባሮት ኣብቲ ውሽጢ ቤተሰብ ዘለዉ ኸኣ ከመይ ክኾኑ ኣለዎም እዩ ዝምዕድ። ኣብቲ ዘመን እቲ ሰብኣይን ሰበይትን ጎይተት እቲ ቤት ክኾኑ ከለዉ፣ ባሮትን ቁጹራትን ዓየይቲ ድማ ኣካል እቲ ስድራ ቤት ከም ዝኾኑ ጌርካ እዮም ዝቑጸሩ ነይሮም። ኣብዚ ዓሚምናዮ ዘለና ክፍሊ ጽሑፍ ድማ ሃዋርያ ጳውሎስ ንባሮት ጥራይ ኣይኮኑን፣ ኣቱም ግዙኣት፣ ነቶም ብስጋ ጎይተትኩምሲ ብፍርሃትን ብምንቅጥቃጥን ብገርህነት ልብኹምን ከም ንክርስቶስ ጌርኩም ተኣዘዝዎም ኢሉ ኣዚዝዎም ኣሎ። ነቶም ጎይቶት እውን ከምኡ፣ ኣቱም ጎይቶት እውን ከምኡ ግበሩሎም። ኣቱም ጎይቶት እውን ከምኡ ግበሩሎም። ነቶም ባሮት ተኣዘዝዎም ኢሉስ፣ ኣቱም ጎይቶት እውን ንስኻትኩም እውን ተኣዘዝዎም ነቶም ባሮት። እቲ ጎይታኦምን ጎይታኹምን ኣብ ሰማይ ምህላው እሞ ኣብኡ ኣድልዎ ገጽ ከም ዘየልቦ ፈሊጥኩም ምፍርራህ ሕደጉ ኢሉ ይእዝዝ። ስለዚ ነፍሲ ወከፍ ሰብ፣ ነፍሲ ወከፎም ማለት ኣብ ቤተሰብ ዘሎ በበቲ ተመዲብሎም ዘሎ ክልላዊ ጽፍሒ ንሓድሕዶም ክገዛዝኡ ቃል እግዚኣብሔር ኣዚዙ ምዒዱ ኣሎ። እምበኣር ዝኾነ ይኹን መንፈስ ቅዱስ ዝመልኦ ኣማኒ ንኻልኦት ዝግዛእ እዙዝ ኣማኒ እዩ። እዚኣ ክትሕዙለይ ይደሊ። መንፈስ ቅዱስ ዝመልኦ ኣማኒ ንኻልኦት ዝግዛእ፣ ንኻልኦት ዝእዘዝ ኣማኒ እዩ። ነቲ ብጥቓኹም ዘሎ መንፈስ ቅዱስ መሊኡካ ዶ ኣሎ በልዎ። መንፈስ ኣምላኽ ዶ ኣሎካ በልዎ። መንፈስ ኣምላኽ ዶ ኣሎካ? እቲ መልስኹም እንታይ እዩ? መንፈስ ኣምላኽ ኣለኩም ዶ? መሊኡኩም ዶ ኣሎ? ገሊኦም ኣይሰማዕኩምን። መንፈስ ይምላእኩም። መንፈስ መሊእኩም ዶ ኣሎ? ኣምላኻዊ ግዴታ ከኣ ኣለካ በልዎ። እስኪ በልዎ። እቶም ሰብኣይን ሰበይትን ዝኾንኩም እስኪ ኢድኩም ኣልዕሉ። እተን ኣንስቲ ጥራይ ሕጂ ኢድክን ኣልዕላ። ኦኬ፣ ነቶም ኣሰብኡትክን ገጾም እናረኣኽን፣ ገጾም ረእዮም እሞ፣ እናረኣኽን ገጾም ክትእዘዘኒ በሎ። ሎሚ ግልብጥብጥ ክብሎ እዩ በቃ። ክትእዘዘኒ በሎ። ኣምላኻዊ ግዴታ ኣሎካ። እስኪ፣ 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 ገሊአንሲ ርእሰን ነቕንቓ ኣለዋ። ኣይተዋሕጠለንን። ኣይተዋሕጠለንን፣ ኣይተዋሕጠለንን። ክትእዘዘኒ፣ እስኪ ድገሞ። ኣምላኻዊ ግዴታ ኣሎካ። ዋ፣ ኣገርመኩም እዩ። ካብቲ ንሰን ንሕና ንእዝዘን እኮ ሰን ዝእዝዛና በዝሕ። ሓቂ ዘይንዛረብ። ኣብ ዳላስ ከለኹ ሲ፣ ኣብ ዳላስ ከለኹ፣ ነቲ ፓስተረይ ሰበይቲ ድውል ተብለሉ፣ ገለ እናገበርና፣ "ሃሎ" እብላ። "ጸባ ተወዲኡ፣ ንእግረ መንገድኻ ጸባ ሒዝካ ምጻእ" ትብሎ። ጽንሕ ኢላ ኸዓ ድውል ተብል፣ "ሃሎ፣ ኮሚደረ የለን፣ ተወዲኡ እንድዩ።" ደሓር ከኣ ጸኒሓ ድውል ተብል፣ "ዳይፐር ተወዲኡ፣ ዳይፐር ተማልኣ።" እምቢ ይብል፣ ገለ ይብል፣ ጉያ ጥራይ እዩ ዝብል። ማኪና ኣልዒልካ ምጉያይ እዩ። ሓደ ሓደ ግዜ ክንከይድ ከለና እቲ ጸባ ረሲዕዎ ኸይድ ሕራይ ይብላ እሞ፣ ሰብኡት ከኣ ናይ ምርሳዕ ጸገም ኣለዎ። ንርስዕ ኢና። ኣብቲ ኣፍ ደገ ገዛ ምስ በጻሕና ኢና ንዝክሮ። ደሓር ማኪና ፓርክ ክብል ኣቢሉ። ደሓር ገልጠም ክብል ስዕሰ፣ "ኣምጺኻዮ ነቲ ጸባ?" ኢላቶ። ኣየምጽኦን። "እወ፣ ጽንሒ ኣብቲ መኪና ኣሎ" ኢልዋ ምልስ ኢሉ ማኪንኡ ኣልዒሉ። ዋዩ! ክሳብ መስኮት ትሪኦ ናበይ እዩ ዝኸይድ ዘሎ። ስለዚ ሰብኡት ይእዘዙ እዮም። እቲ ቃል ኣምላኽ ንሓድሕድኩም ብፍርሃት ክርስቶስ እንታይ ኩኑ? እዙዛት ኩኑ። ክንእዘዝ ከለና፣ እስኪ እንደገና ክትብልዎም ኢኹም። ክትእዘዝ ከለኻ በልዎ። ንኣምላኽ ከም ትገብሮ ጌርካ ግበሮ። ኩላህና ክንእዘዝ ከለና፣ ኣብ ማሕበር ክርስቶስ፣ ኣብ ማእከል ማሕበር ክንነብር ከለና፣ ንሓድሕድና ብፍርሃት ክርስቶስ እናተገዛዛእና፣ ንሓድሕድና እናተኸባበርና፣ ንሓድሕድና እናተኣዘዝና ክንከይድ፣ እቲ ኣምላኻዊ ትእዛዝ ንሱ እዩ። ስለዚ መንፈስ ቅዱስ ዝመልኦ ኣማኒ ንኻልኦት ዝግዛእ ኣማኒ እምበር ሪቤልየስ፣ ተቃዋሚ፣ ህልኸኛ ኣይኮነን። ህልኸኛ ልቢ እንተሊካ መንፈስ ኣይገዝኦን ኣሎ ልብኻ። መንፈስ ቅዱስ ልብኻ እንተገዚእዎ ህልኸኛ ኣይኮንካን። ናብ መንፈስ ትሕትና እዩ ዝመርሓካ እቲ መንፈስ ቅዱስ። ዝኾነ ይኹን፣ ስምዑ ሰብኡት፣ ሰበይቱ ክትእዘዞ ዝደሊ፣ ንሱ ግና ንሰበይቱ ክእዘዛ ግዴታ ከም ዘለዎ ዘየስተውዕል ሰብኣይ ድማ፣ ነቲ ኣምላኽ ኣብ መንጎ ሰብኣይን ሰበይትን ኪዳን ዝሰርዖ መምርሒ ይጠውዮ ከም ዘሎ ከስተውዕል ይግባእ። ኣይእዘዝን እየ ዝብል ሰብኣይ ንሰበይቱ ነቲ ቃል ኣምላኽ ይዓጽፎ፣ ነቲ ቃል ኣምላኽ ሓሳዊ ኢኻ ይብሎ ከም ዘሎ ከስተውዕል ይግባእ። እቲ ከምኡ ዝገብር ሰብኣይ ከኣ ዘይእዘዝ ንሰበይቱ ከኣ ንኣምላኽ ዘይፈርህን ኣምልኾ ዘይፈልጥን ሰብኣይ ኮይኑ እዩ ዝመላለስ። ኣምልኾ ዘይፈልጥ። ከምኡውን እቶም ደቆም ክእዘዝዎም ዝደልዩ ወለዲ፣ ንሳቶም ግና ብምፍቃር ድሌቶም ብምምላእ ንውሉዶም ክእዘዝዎም ኣምላኻዊ ግዴታ ከም ዘለዎም ዘየስተውዕሉ ወለዲ ኸኣ፣ ንሳቶም ንርእሶም ነቲ ሰማያዊ ኣቦኦም ዘይእዘዙ ወለዲ እዮም። እቶም ከምኡ ዝገብሩ ወለዲ ድማ ብቑዓት፣ ንኣምላኽ ዝፈርሁን ኣምልኾ ዝፈልጡን ወለዲ ኮይኖም ክመላለሱ ከቶ ኣይከኣሎምን እዩ። ሃዋርያ ጳውሎስ ነዚ ኣብዚ ዓሚምናዮ ዘለና ክፍሊ ጽሑፍ ኣዚዝዎ ዘሎ መምርሒ፣ ሰብኣይን ሰበይትን፣ ውሉድን ወላድን፣ ጎይታን ባርያን ንሓድሕዶም ዝገዛዝኡን ዝከባበሩን ዝተኣዛዘዙን ዝፋቐሩን ክኾኑ ዝምዕድ ክፍሊ እዩ። እንደገና ሃዋርያ ጳውሎስ ነዚ ደጊሙ ክዛረበሉ ከሎ ኣብ ቆሎሴ ደጊሙ ነዚ ኣንደርላይን ገይሩ ተዛሪቡሉ ኣሎ። ደጊሙ ኣትሪሩ ተዛሪቡሉ ኣሎ። ኣትን ኣንስቲ ከምቲ ንጎይታ ዝግባእ ጌርክን ንሰብኡትክን ተኣዘዝኦም። ኣቱም ሰብኡት ነንስትኹም ኣፍቅርወን እሞ ኣይትምረርወን። ኣቱም ውሉድ፣ እዚ ኣብ ጎይታ ባህ ዘብል እዩ እሞ ንወለድኹም ብኹሉ ተኣዘዝዎም። ኣቱም ኣቦታት፣ ሕልናኦም ከይዓርብ ነቶም ውሉድኩም ኣይተኾርይዎም። ኣቱም ጎይቶት፣ ንኣኻትኩም እውን ኣብ ሰማይ ጎይታ ከም ዘለኩም ፈሊጥኩምሲ፣ ንግዙኣትኩም ቅኑዕ ዝኾነን ግቡእ ዝኾነን ግበሩሎም ኢሉ ይእዝዝ። ስለዚ ዋላ እኳ እግዚኣብሔር ሰብኡት ርእሲ ኣንስቶም፣ ወለዲ ድማ ርእሲ ውሉዶም ክኾኑ ሰሪዑ እንተኾነ፣ ኣብ መንጎ ኩላቶም ኣባላት ስድራ ቤት ሓድሕዳዊ ምግዝዛእ፣ ሓድሕዳዊ ሓላፍነት ምውሳድ እውን ሰሪዑ ኣሎ። እቲ ኣምላኽ ኣብቲ ዝምድናታት ስድራ ቤት ሰሪዕዎ ዘሎ ሓድሕዳዊ ምግዝዛእ ከኣ ብትሕትና ጥራይ እዩ ኣብ ግብሪ ዝውዕል። ነቲ ብትሕትና ዝግበር ምግዝዛእ መርኣዪ ክኾነና ድማ የሱስ ክርስቶስ ግልጺ ዝኾነ ኣብነት፣ ግልጺ ዝኾነ ምሳሌ ባዕሉ ጎይታ እዩ። ጎይታ ሂቡና ኣሎ። ባዕሉ ንሱ ጎይታ የሱስ ኣብ ፊልጲ ከም ዝጸሓፎ ሃዋርያ ጳውሎስ ይነግረና ከሎ፣ ጥቕሲ 5፣ እቲ ኣብ ክርስቶስ የሱስ ዝነበረ ሓሳብ ኣባኻትኩም ይሃሉ። ኣብ ክርስቶስ ዝነበረ ሓሳብ ኣባኻትኩም ይሃሉ ምስ በለ፣ ንሱ የሱስ ክርስቶስ ማዕረ ኣምላኽ ምዃኑ ከም ምምንዛዕ ከይረኣየ፣ መልክዕ ባርያ ወሲዱ ርእሱ ኣሕሰረ። ንሰብ እውን መሰለ። ብንብረቱ ከም ሰብ ኮይኑ ተረኽበ። ርእሱ ክሳዕ ሞት ኣትሓተ፣ ክሳዕ ሞት እኳ ደኣ ተኣዘዘ ኢሉ። ነዚ ሓሳብ እዚ ኣቱም መንፈስ ዝመልኣኩም ውሉድ ኣምላኽ ዝኾኑ ሓሳብ ክርስቶስ ይሃልኹም። ሓሳብ ክርስቶስ ሓሳብ ትሕትና። የሱስ ክርስቶስ ትሕት ኢሉ ልቡ ኣትሒቱ ዝተመላለሰ፣ ኣነ ልበይ ትሑት ዝበለ፣ ንሱ ማዕረ ኣምላኽ ምዃኑ እናፈለጠ፣ ነቲ ማዕረ ኣምላኽ ምዃኑ ከም ምምንዛዕ ከይረኣየ፣ ኣብ ትሕቲ ኣቦኡ ተኣዚዙ ዝተገዝአ፣ ዝተኣዘዘ፣ ንሱ ካብ መጀመርታ ኣምላኽ ዝነበረ፣ ንሱ ኣብ ኣምላኽ ዝነበረ፣ ምስ ኣቦ ሓደ ዝነበረ፣ ንሱ ኣብ ኣቦ፣ ኣቦ እውን ኣብኡ ዝነበረ፣ ብኹሉ ነገር ግና ነቦኡ እዙዝ ኮይኑ ይግዝኦ ከም ዝነበረ፣ ካብ ቁልዕነቱ ኣትሒዙ ውፉይ ነቲ ፍቓድ ኣቦኡ ከም ዝነበረ፣ ገዛእ ፍቓዱ ሓዲጉ ንፍቓድ ኣቦኡ ከም እተገዝአ፣ ብዘይ ፍቓድ ኣቦኡ ሓንቲ ነገር እኳ ክገብር ከም ዘይኮነሉ ቃል እግዚኣብሔር ይነግረና። ስለዚ ኣርኣያ ኮይኑ የሱስ ክርስቶስ ነተን ኣቦኡ ዝበሎ ነገር ክገብር ርእሱ ኣትሒቱ ከም እተኣዘዘ። ዘገርም ነገር፣ ምስቶም ነገስታት ኣይተቐመጠን፣ ምስ መሳፍንቲ ኣይተቐመጠን፣ ምስ ሓያላት ኣይተቐመጠን። ኣዕሩኽ ሓጥኣን ተባሂሉ ተጸዊዑ። ምስ ዝተደርበዩ ሰባት እዩ ተረኺቡ። ምስ ጥሙያት ተረኺቡ፣ ምስ ዘደንግጹ ሰባት ተረኺቡ፣ ምስ መበለታት ተረኺቡ፣ ምስ ኣመናዝር ተረኺቡ፣ ምስ ተገውትን ምስ ተፈንፈኑ ሰባትን ተረኺቡ፣ ዓርኪ ሓጥኣን ተባሂሉ፣ ዓርኪ ዘመውቲ ተባሂሉ፣ ርእሱ ኣትሒቱ ብትሕትና ንኣምላኽ ኣኽቢሩ ተኣዚዙ ተገዚኡ። ንኹሉ ሕጊ ኣምላኽ ክፍጽም እምበር ክስዕር ኣይመጻእኩን ኢሉ ኣብ ትሕቲ ሕጊ ተገዚኡ ብኹሉ ኣርኣያ ክኾነና ርእሱ ኣትሒቱ ተመላለሰ ወዲ ኣምላኽ ኣሎና። ስለዚ ብፍርሃት ክርስቶስ ንሓድሕድና እዙዛት ክንከውንሲ ከም ኣርኣያ ጌርና ንወዲ ኣምላኽ የሱስ ክርስቶስ ኣብ ቅድሚ ኣዒንትና ክንገብሮ እሞ ንኡ ዝመስል ህይወት ክህልወና ንሓድሕድና ብፍርሃት ክርስቶስ ክንገዛዛእ። ንሓድሕድና ብፍርሃት ክርስቶስ። እዚ እሞ እንታይ ኣለዎ ኢልና ዘይንንዕቕ ሰባት፣ ነዓቕቲ ከይንኸውን። ኣደይ ኣብ ጥራሕ መዓኮርካ ፈዳሕዳሕ ትብል ነይራ። ኣብ ኣምላኽ ክንረአ ከለና ዕሩቓት ኢና። ኣብ ኣምላኽ ክንረአ ከለና ሓጢኣተኛታት ኢና። ኣብ ኣምላኽ ክንረአ ከለና መሰል ጽድቂ ዘይብልና ሰባት ኢና። ኣብ ኣምላኽ ክንረአ ከለና ፍርዲ ጥራይ እዩ ካብ እግዚኣብሔር ዝመጽእ። ኣምላኽ ግና ምሕረት ዝገበረልና፣ ዝደንገጸልና፣ ብወዱ የሱስ ክርስቶስ ዝተበጀወና ሰባት ምዃንና እናዘከርና፣ ነቶም ምሳና ዘለዉ ኣሕዋትና ክንርኢ ከለናስ ብፍርሃት ንኣምላኽ እናዘከርና፣ ንኣሕዋትና ከነፍቅር፣ ንኣሕዋትና ከነግዛእ፣ ኣሕዋትና ከነገልግል፣ እዚ ኣምላኻዊ ግዴታ ኣሎና። መንፈስ ትዕቢት ክንነጽጎ፣ መንፈስ ህልኸኝነት ክንነጽጎ፣ መንፈስ ርእስኻ ምልዓል ክንነጽጎ፣ መንፈስ ትሕትና ለቢስና ንሓድሕድና ብምግዝዛእ ክንመላለስ እግዚኣብሔር ይጽውዓና ኣሎ። እዛ መዓልቲ እዚኣ ምልክት ትገብረላ መዓልቲ ትኹነልካ። ህይወትካ ናብ መንፈስ ትሕትና ትኣትወላ መዓልቲ ትኹነልካ። ትንዕቆ ሰብ ዘይብልካ፣ ትንዕቆ ሰብ ዘይብልካ። ኣታ ወዲ ኣምላኽ የሱስ ክርስቶስ እኮ ምስ ማርያም መግደላዊት እኮ እዩ ተረኺቡ። ምስታ ሸውዓተ ጋንንቲ ዘለዋ ብምንዝርና ትፍለጥ። የሱስ ክርስቶስ እኮ ምስታ ሳምራዊት ሰበይቲ ብዝሙት ትፍለጥ ተናዕቀት ሰበይቲ መሓዝኡ ዝገበራ፣ ዝኸዳ ዝፈወሳ እኮ የሱስ ክርስቶስ ትሕት ኢሉ እቲ ቦታ ዝመጸ ወዲ ኣምላኽ የሱስ ክርስቶስ። ሰራቒ እናተባህለ ዝጽረፍ ዝነበረ ዘኬዎስ፣ ዓማጺ እናተባህለ ዝተናዕቀ ዘኬዎስ ኣብ ገዝኡ እኮ እዩ ኣትዩ። ዘኬዎስ ቤትካ ምድሓን ኮነላ ዝበለ ዘድሓነ ትሕት ዝበለ ጎይታ እዩ ዘሎና። ተዋረደ፣ ርእሱ ትሕት ዘበለ፣ ለጠቕ ዘበለ፣ ፈረስ ዘይተሰቕለ ዒሉ ኣድጊ ተወጢሑ ዝመጸ ትሑት፣ ትሑት ወዲ ጎይታ፣ ወዲ ኣምላኽ የሱስ ክርስቶስ። ኣሜን፣ ሃሌሉያ። ስለዚ ብትሕትና እተመልኡ ሰባት፣ ትሕት እንብል ሰባት፣ ርእስና ዘይነልዕል ሰባት ኮይንና ንኣምላኽ ተገዛእና። ኣብኡ ድማ ኣብቲ ትሑት ድማ ኣምላኽ ይነብር። ኣብቲ ትሑት ድማ መንፈስ ኣምላኽ ይመጽእ። ኣብቲ ትሑት ድማ ክብሪ ኣምላኽ ይመጽእ። ኣብቲ ትሑት ድማ ናይ እግዚኣብሔር ነገር ኣሎ። ክብሪ ኣምላኽ ምስ ትሑታት እዩ። ሓይሊ ኣምላኽ ምስ ትሑታት እዩ። መንፈስ ኣምላኽ ምስ ትሑታት እዩ። ኣምላኽ ምስ ዕቡያት ጉዳይ የብሉን። ኣምላኽ ንዕቡያት ይመዓዓቶም። ኣምላኽ ንዕቡያት ይፈርዶም። ኣምላኽ ንዕቡያት የውድቖም። ኣምላኽ ንዕቡያት ዝፋኖም ይግልብጥ። ንትሑታት ግና እግዚኣብሔር የኽብሮም። ንትሑታት ኣምላኽ ብምድሓን ይስልሞም። ንትሑታት እግዚኣብሔር ክብሪ ይህቦም። ሎሚ መንፈስ ትሕትና ክንላበስ እግዚኣብሔር ይጽውዓና ኣሎ። ንሓድሕድኩም ብፍርሃት ክርስቶስ እዙዛት ኩኑ። ሎሚ ንሰብኣይኪ ዘይተኣዘዝኪ ስምዒ ናይ መወዳእታ። ሰበይትኻ ዘይተኣዘዝካ ሎሚ ስማዕ። ንሓውኻ ዝነዓቕካ ሕጂ ስማዕ። ንሓውኺ ዝነዓቕኪ፣ ንሓፍትኺ ዝነዓቕኪ ሕጂ ስምዒ። ትሕት በል። ትሕት በል። ብመንፈስ ምግዝዛእ ንሓድሕድና እናተኸባበርና ንመላለስ። መንፈስ ቅዱስ ዘለዎ ትዕቢተኛ የለን። መንፈስ ቅዱስ ሓዲርካ እንተኾይኑ፣ መንፈስ ቅዱስ ናብ መንፈስ ትሕትና እዩ ዝመርሕ። ትሕት ክንብል መንፈስ ኣምላኽ ይዕድመና። ጎይታ ክዛረብ ከሎ፣ ዝገበርኩም ምስ ገበርኩምሲ፣ ንሕና ባሮት ኢና፣ ዝግብኣና ኢና። ዝገበርኩም ምስ ገበርኩም፣ ምዉታት ዋላ እንተተሳእኩም፣ ንድኻ እንተዓንገልኩም፣ ኣብ ሰብ ዲፈረንስ እንተምጻእኩም፣ ለውጢ እንተምጻእኩም፣ ንበረኸት እንተገበረኩም እግዚኣብሔር፣ ብገንዘብ እንተመልኣልኩም፣ ኣሽሓን ኣላፍ እንተገበረኩም እግዚኣብሔር፣ ንሕናስ ባሮት ኢና፣ ዝግባኣና ጥራይ ኢና ንገብር ዘለና በሉ። መንፈስ ትሕትና ናብ ፍቕሪ ይመርሕ እዩ። መንፈስ ትሕትና ናብ ምክብባር ይመርሕ እዩ። መንፈስ ትሕትና ጥዕና የምጽእ እዩ። መንፈሳዊ ጥዕና። ስለዚ ትሕት ኢልና ንጎይታ ክንግዛእ፣ ትሕት ኢልና ድማ ንሓድሕድና ክንከባበር ቃል ኣምላኽ ይነግረና ኣሎ። ስለዚ እቲ መንፈስ መሊእዎ ንኣምላኽ ዝስዕብ ኣማኒ ከምኡ ብትሕትና ኣርኣያ ክርስቶስ ወሲዱ ነዚ ኣምላኻዊ ግዴታ ሓድሕዳዊ ምግዝዛእ ዝገብር